ንመላእ ሰዓብቲ እምነት እስልምና እንኳዕ ንዒድ ኣልኣድሓ ዓረፋ ብሰላም ኣብፀሓኩም ኣብፀሐና ንብል። ናይዚ ፍሉይ ምድላው ምስ ሓንቲ ጋሻ ካብ ኣዲስ ኣበባ ውፅእ ኢልና ዑደት ክንገብር ኢና። ሓቢርኩምና ፅንሑ፣ ምሳና ሰዓቡና። ክቡራት ተመልከትና፣ ከምቲ ቅድም ክብለኩም ዝጸናሕኩ ፍሉይ ምድላው በዓል ዓረፋ ዒድ ኣልኣድሓ ዝገበርናዮ ሎማዓንቲ፣ ጋሻና ኣብ ገዝኣ ተረኺበ ኣለኹ። ምስኣ ንገብሮ ዑደት ትከታተሉ ብኽብሪ እየ ዝዕድም። ኣብ ገዝኣ በጺሐ ኣለኹ፣ ክኩሕኩሕ እየ። ሰዓቡኒ ሕዚ እውን። ሰላም። ሰላም ገዛ፣ ከመይ ውዒልኩም? ደሓን ዲኺ ሳምያ? ከመይ ኣለኺ? እንኳዕ ኣብፀሐኪ። ሓቂ ድሕሪ ሰሙን ለካ። ከመይ ኣለኺ? ደሓን ዲኺ? ከመይ ኣለኺ? ኣልሓምዱሊላህ። ጥዕና? ክቡራት ተመልከትና፣ ከምቲ ዓንቶ ክነግረኩም ዝፈተንኩ፣ ጋሻይ በዓልቲ ሞያ ዑደት እያ። ሳምያ ሳሊሕ ከቢረ ትበሃል። ልዕሊ 30 ዓመት ኢኺ ኣብ ዑደት ሰሪሕኪ ሳምያየ? 33 ዓመት። ዓመት። ሰለስተ ቀኒሰልኪ። ካብቲ ዕድመ እውን። መርኣየይ ኢኺ፣ ብጣዕሚ ጀግና። ካብኡ ድማ እዚ ዘይድፈር ሞያ፣ በተለይ ደቂ ኣንስትዮ እንፈርሖ ጉዕዞ ላዕልን ታሕትን ደቅኻ ገዲፍካ፣ ሓዳርካ ገዲፍካ እዚ ምስራሕኺ ኣነ ብጣዕሚ ናትኺ ኣድናቒት እየ እሞ ነዚ እውን እየ ጋሻ ክገብረኪ ፈቲነ። ኣብዚ ከዓ እንታይ ንርኢ ኣለኹ? እንታይ እዮም እዚኦም ሳምያየ? እዚ ናይ ባሕሪ እዩ። ናይ ባሕሪ ሼል። ናይ ዑደት ዝረኸብክዮ እዩ። እወ። ሕጂ እዚኣተን፣ እወ፣ ታሽሙ ዝነበረ ይመስለኒ። እዚ ኣነ እኮ ይመስል፣ እንስሳ እዩ ዝመስል። እወ። እዝንኺ እንዶ ግበርዮ። ድምፂ ኣለዎ? እዚኣ። ክቡራት ተመልከትቲ፣ ዝሰማዕኽዎ ክነግረኩም እየ። ናይ ባሕሪ። ናይ ባሕሪ ድምፂ። እወ። ደስ ኣይብልን? ናብዚኣ ኮይንኪ ናይ ባሕሪ ድምፂ ይስምዓኪ። ክቡራት ተመልከትቲ፣ መርከብ ኣይትብልዎ፣ ዝኾነ ናይ ባሕሪ ንፋስ፣ ኣብ ቃላይ ወይ ድማ ኣብዚ ቢች ዳር ኮይንና እንሰምዖ ድምፂ ይስማዕ ዘሎ። ይስማዕ ዘሎ እዚ። ማይ ጋድ። ደስ ክብል። ደስ ክብል። ናይ ተፈጥሮ፣ ናይ ረቢ ዝሃበና ነገር ስጦታታት። ጽቡቕ። ናብ ኤሮፓ ይትረኽብዮን ኢኺ እዚ። እንታይ መሪዞሞ እዮም እቲ ባሕሮም። ናባና ግን ቀይ ባሕሪ ንጹህ እዩ ዘሎ። 15 ሜትር ታሕቲ ከማን ብዘይ መነጽር ክትርኢ ትኽእል። ኣነ ገይረዮ፣ ሪኦዮ፣ ይፈልጦ እየ። እወ። 15 ሜትር ከምዚ ኢልኪ ኩሉ ይረኣየኪ። ኣብቲ ናህና ቀላያት? ወበብዓይነቱ ዓሳታት እዮም ዘለዉ። ቀያሕቲ፣ ብጫታት፣ ትኳዕ ትኳዕ ዘለዎም ገለ መለ። እና ኩሉ ኣሎና ንኽብል እየ ደልየ። ሃፂፀ ለማዓንቲ ላበይ ከም ትወስድኒ ሰርፕራይዝ እዩ ንኽን ኢኺ። ሃፂፀ ምሳኺ ዑደት ምግባር ኣካል ኣውደ ዓመት ኣካል እቲ ናይ ስራሕ ምዃነይ ብጣዕሚ ሕጉስ እየ እሞ፣ ሕዚ ናበይ ኢና ክንቅፅል? ሕጂ ቢሮ ክንከይድ ኣሎና። ቢሮ ሓንቲ ስራሕ ኣላትኒ። ናብ ቢሮ ንኣቱ፣ እቲ ኣብ ስራሐይ ገይረ፣ ስልኪ ደዋዊለ፣ እንደውም ሰዓት ኣሕሊፍክናለይ፣ ክልተ ክንገብር ኣለና። መንገዲ ተዓፀፅዩ ንእሽተይ ደንጒና መፂና። ስለዚ እንታይ ሽሙ ክንገብር ኢና። ናብ ቢሮ በፂሕና፣ እቲ ዝገብሮ ገባቢረ፣ ፍርቂ ሰዓት፣ 30 40 ደቂቃ ይወስደለይ። ድሕሪኡ ናብ ሓደ ቦታ ክወስደኩም እየ። ደስ ይብለኒ። ኣዲስ ኣበባ ውሽጢ ድዩ ካብ ኣዲስ ኣበባ ወፃኢ? ሰርፕራይዝ። ሰርፕራይዝ። ኣዲስ ኣበባ ውሽጢ ድዩ ግን ካብ ኣዲስ ኣበባ ወፃኢ እዩ? ካብ ኣዲስ ኣበባ ወፃእ ግን ርሑቕ ዘይኮነ ቦታ። ዘይኮነ ቦታ። ብውሽጠይ ዝመፅኒ ቦታታት ኣለዉ ግን ምርኣይ ይሕሸኒ። እወ። ምስ ተመልከትና። ምስ ወሰድኩኺ ትርእዮ። ሕዚ እውን ክቡራት ተመልከትና ኣብ በዓል ዒድ ኣልኣድሓ ኮይና እነኽብሮ ዘለና ምስ በዓልቲ ሞያ ዑደት ሳምያ ሳሊሕ ከቢረ እየ ዘለኹ። ሎማዓንቲ ምሳኣ ዑደት ክገብር እየ። ከመይ ገይራ ዑደተኛታታ ከም ተህውጾም ክተርእየኒ እያ። ኣነ ደስ ኢሉኒ ቦታ ምርኣይ ስለ ዝፈቱ። ንስኹም እውን ብማዕኸን ስክሪን ኣቢልኩም ምሳና ጽንሑ። ሕዚ እውን ሰናይ በዓል፣ ሰናይ ግዜ። adesso? Ok, ti sto dicendo, mi stanno riprendendo, per cui ክቡራት ተመልከትና፣ ከምቲ ትከታተልዎ ዘለኹም ምስ በዓልቲ ሞያ ዑደት ሳምያ ዝነበረና ከይዲ ኢኹም ትከታተሉ ጸኒሕኩም። ሕዚ ካብ ቢሮኣ ዘድልያ ማተርያላት ወጋጊና ሒዛ፣ ከምኡ ድማ ናይ ስግዳን ሰዓት ስለ ዝበጽሐ እውን ስነ ስርዓት ስግዳን ኣካይዳ ኣላ። ሕዚ ካብ ኣዲስ ኣበባ ቀጥታ ናብቲ ዑደት ንገብረሉ ቦታ ክንወጽእ ኢና። ሕዚ እውን ኣብ በዓል ዓረፋ ዒድ ኣድሓ ኮይንኩም ትከታተሉና ስለ ዘለኹም እናመስገና፣ ብቀጥታ ካብ ከተማ ኣዲስ ኣበባ ወፂእና ዑደት ናብ እንገብሮ ቦታ ክንከይድ ኢና። ሕዚ እውን ሰናይ በዓል ሓቢርኩምና ኩኑ። ኣብ መንጎ እውን መሳርሕተይ ዙፋን ገብረ ማርያም ኣኸቲልና መፂና ኣለና። ስራሕትኺ ከመይ ከም ትውግንን ዑደት እንታይ ማለት ምዃኑን ክተርእይና ምእንታን ናብ ሓደ ናይ ዑደት ቦታ ትወስድና ኣለኺ። ምግማት ክኢለ እየ። ያው ሃይወይ እንድሕር ኣቲኻ ቢሾፍቱ። ቢሾፍቱ ቀረባ ስለ ዝኾነ ናብኡ ንኸይድ። ጽቡቕ እያ፣ ጽቡቕቲ እያ ቢሾፍቱ። እቲ ባዕሉ እቲ ሃይቃት ብጣዕሚ ደስ ዝብል እዩ። ብንኣሽቱና ንኸዶ ዝነበርና ኢና ንሕና። ካብ ቀደም ኢኺ ዑደት ካብ ትፈትዊ ቀደም፣ ማለት ካብ እዩ። ቀደም፣ ካብ ቀደም። ከም ዝበልኮ ኣቦይ ብጣዕሚ መገሻ ይፈቱ ነይሩ፣ ኣደይ እውን ከምኡ ንኸይድ ነይርና። እንዳውም ክውስኸልክን ናብኡ ፒስኮራት ነይሮም፣ መማህራን ካብ ኣሜሪካ፣ ካብ ዝተፈላለየ ዓዲ ዝመፁ። ሕጂ ኣቦይ ጠበቓ ስለ ዝነበረ፣ ስለ ዝፈልጦም ገዝኦም ይገድፉልና ነይሮም። ምስ ኩክ ናቶም፣ ምስ ሰራሕተኛኦም ገለ ናብኡ ብዙሕ ግዜ ነሕልፍ ነይርና ቢሾፍቱ። እና ብኹላ ኢና ንፈልጣ። ሕጂ ደኣ ኩሉ ተቐያይሩ እምበሪ፣ ብኹሉ ኢና ንፈልጦ። እሳ ዝመረፅኩላ ምኽንያት እውን በዚ እዩ። ቀረባ እያ፣ ጽብቕቲ እያ፣ ነፋሻ ዓዲ እያ። ደስ ትብል። ብዙሓት ኣነ ድማ ሃይቅታት እውን ዛይዳ ኣለዋ። ካልእ እየ ገሚተ ነይረ። እንታይ ገሚትኺ? ንስኺ ሃይወይ ክንኣቱ ከለና ደብረ ዘይት ወዲያውኑ መፂኣትልኪ። ኣነ ዓ ናብ ሃሌላ ከይላ ድያ ትወስደና? ኦ፣ ጸበራ ጥርጡራ። ካልእ መሲሉኪ ነይሩ? እወ፣ ናብ ካልእ እየ ገሚተ ነይረ። እሱ ቀጻሊ። ኣብ ቀጻሊ ኢንሻኣላ፣ ደንቢ። ኢንሻኣላ፣ ኢንሻኣላ። ናብ ኣነ ደስ ይብል እዩ። ብሓቂ ጉዕዞ ብጣዕሚ እየ ልፈትዩ። ግን ከምቲ ጉዕዞ ልፈትዮ ኣብ ህይወተይ ተጓዓዝኩ እዩ። ብዝተፈላለየ ምኽንያት ናይ ህይወት ኣጋጣሚታት ኣይተጓዓዝኩ እዩ። ግን ሎማዓንቲ ክሪኦ ከለኹ ንጉዕዞ ጥራሕ ኢኻ ክትከይድ ከለኻ ዘለዎ ስምዒት ግን ደስ ይብል። ብጣዕሚ። ህይወት ኣለዎ። እወ። ሳሚ ዕድለኛ ኢኺ። ልዕሊ 33 ዓመት ኢኻ ጉዕዞ ኣሕሊፍኪ። ኣልሓምዱሊላህ ዕድለኛ እየ። እወ። ዝፈትዎ ስራሕ እዩ። እወ። ብዙሕ ገሸ፣ ብዙሕ ገሸ ናብ ዓለም እውን ከምኡ ገሸ ተጋቢዘ ይኸይድ ነይረ። እወ። ደስ ይብለኒ። እወ። ምጋሽ ጽቡቕ እዩ። ካብ ኩሉ እንድሕር ገሽኪ፣ ብዙሕ ቦታ እንተሪኢኺ፣ ዳርጋ ክልተ ሰብ፣ ክልተ፣ ሰለስተ፣ ሓሙሽተ ሰብ ማለት ኢኺ። ከምቲ ቋንቋ፣ ድሕር ቋንቋ ብዙሕ ትፈልጢ ኮይንኪ ምስ ብዙሕ ሰብ ትራኸቢ። ባህሊ ትርኢ። እወ፣ ብዙሕ ነገራት። ተፈጥሮ ስለዚ ትርኢ። ኩሉ ነገራት። እወ። ስለዚ ምጋሽ ከዓ ጽቡቕ እዩ። ሕጂ ገሽና ኣነ ከዓ ዝፈቱ ምስ ሰብ ኮፍ ኢለ ክዛረብ ማለት እዩ። ይፈቱ። ናብ ዝኾነ ዓዲ ከይደ ወላ ማርኬት ናቶም ተኸድኩ ገለ ኮፍ ኢለ ከዕልል ይፈቱ ምስኣቶም እወ። ባህሎም። ቅድም ካብቶም ዝገጠሙኺ ብጣዕሚ ዘይትርስዕዮ ነገር ዝነገርኽኒ ነይሩ። ኣበይ ከባቢ ምዃኑ እኳ ብዙሕ ዳሕራይ ክነግዖ ስለ ዝበልኩ፣ ዑደተኛታት ሒዝክና ከድክስ ሓንቲ ፈረንጂ ሒዝክስ ዓይና እውን ካብ ናይና ዓይኒ ከለር ዝተፈለየ እዩ፣ ጸጉራ እውን ዝገጠመኪ ነገር ኣሎ እስኪ ንተመልከትትና ንገርዮም። ከምኡታት ብዙሕ እዩ ዝጋጠመኒ። እቲ ትሪፕ እኮ ብኡ ኢኺ ትፈትውዮ። ንምንታይ ስቕ ኢልኪ ምኻድ ኣይኮነን። ሰብ ረኺብኪ ክተዕልሊ፣ ሰብ ረኺብኪ ብዙሕ ነገራት ንሶም ዝገብርዎ ንሕና ንገብሮ ከተነጻጽርዮም ከለኺ ንሱ እዩ ኣውራ ደስ ዝብል። እወ፣ ዓንተቦይ ዝበልኩ ናብ ቢሮይ ዝረኣኽያ መሓዛ እያ። ፋርማሲስት እዮም። ሕጂ እውን ንራኸብ ኢና ካብ ጣልያን። ደሓር እና ናብ ገበያ ኦን ዘ ወይ ካብ ሃረር፣ ካብ ዲሬዳዋ ንሃረር ክንከይድ ከሎና ኢና ጠጠው ኢልና። ሽዕኡ ናብኣ ምስ ወረድና፣ እዚኣ ሰበይቲ ጸጉራ ብጫ እዩ፣ ፈልጢ ኢኺ ናይ ፈረንጂ፣ ዓይና ሰማያዊ እዩ። እቲ ኩሉ ሰብ ጠጠው ኢሉ መጺኡ፣ ገሊኡ ጨጉራ ክጎትት፣ ገሊኡ ሕርጥ ክጎትኣ፣ ዓይና ክብልኣ ከንቅርኣ፣ ንሳ ኤንጆይ ገይራቶ። ከምታ ስእሊ ዘላ ማለት እዩ። ማለት እዩ። ሽዑ ንሳ እንታይ መንጪትክንኣ ገለ እንተርክን፣ ግደፍየን ደሓን፣ ጨጉረይ እንተኾነ ኣይወስድኦን እየ፣ ደሓን ይሓዝኦ ኢለ፣ ግን ደሓር መስሓቕ ጌርናዮ ንሕና። ጨጉረይ ደሓን ይውሰድኦ ኢልኪ ቆሪጽኪ ደኣ ዘይሃብክየን ኢልና። ደቃ እውን ነይሮም፣ ደስሕቕ ደስ ዝብል ነገራት ነይሩ። ምስ ጢልያን ዝያዳ ዝፈትዎ ሂመር ኣለዎም፣ ሰሓቕቲ እዮም፣ ተጻወትቲ እዮም። ክቡራት ተመልከትና፣ ኣብ በዓል ዒድ ኣልኣድሓ ዓረፋ ኢና ንርከብ ዘለና። ከምቲ ቅድም ኢልና ክንገልጸልኩም ዝሞከርና፣ ኣብ ጉዕዞ ጸኒሕና ካብ ከተማ ኣዲስ ኣበባ ናብዚ ናብ ከተማ ቢሾፍቱ ኣስታት 42 ኪሎ ሜትር ተጓዒዝና። ኣብታ ንመስሕብ ቱሪዝም ፍልይቲ ብተፈጥሮ ዝተዓደለት ከተማ ተረኺብና ኣለና። ከተማ ቢሾፍቱ ልዕሊ ሓሙሽተ ቃላያት ኣለዋ። ኣብቲ ሓደ ቃላይ፣ ቃላይ ቢሾፍቱ ኣብ ላዕሊ ኣብ ፋውንቴን ኮፍ ኢልና ከም ትሪእዎ ዘለኹም ብሒቖና እዚ ዝመስል ናይ ተፈጥሮ መልክዕ እናረኣና ምስ ጋሻና በዓልቲ ሞያ ዑደት ሳምያ ሳሊሕ ካቢረ ብሓደ ኣለና። ሳምያ፣ ፈለማ እንኳዕ ኣብፀሐኪ። የቐንየለይ። ጉዕዞ ከመይ ነይሩ? ጽቡቕ፣ ጽቡቕ መጺና። እወ፣ ኣክቹዋሊ ቀልጢፍና ንውድእ መሲሉና ነይሩ እምበር። ናይ ቴሌቪዥን ስራሕ ቀልጢፍካ ምውዳእ የለን። ያው ከምዚ ብጽቡቓት ጥዑማት ነገራት ዝዓጀበ እዩ መብዛሕትኡ ናይ እስልምና በዓል ዝኽበር። ኩኪስ ኣሎ፣ ጁስ ኣሎ፣ ጻባ ኣሎ፣ ቡና ኣሎ እናሰተና ናብዚ ዑደት እዚ ክንመጽእ ዘኣንገደትና እውን ሳሚያ እያ። ስለዚ ደስ በሃሊ እዩ ዑደት ከምቲ ዝረኣናዮ እንድሕር ኮይኑ። ከመይ ረኺብክዮ ንሎማዓንቲ? እስኪ ስለ ቢሾፍቱ ከተማ፣ ስለዛ ውቅብቲ ከተማ ከ እንታይ ኢኺ ክትብልና? ከም ዓንተቦይ ዝበልክዎ፣ ቢሾፍቱ ንሕና ንኣሽቱ እንከሎና ኢና ንፈልጦ። ጓል 5፣ 6 ዓመት እንከሎና ኣቦና ምጋሽ ይፈቱ ነይሩ። ይገርመኪ፣ ቀዳምን ሰንበትን ናብ ገዛ ውዒልና ኣይንፈልጥን። ቢሾፍቱ፣ ሶዶሬ፣ ኣዳማ፣ ናብ ብዙሕ እዘን ኣከባቢ ዘለዋ፣ ሰበታ ኸኣ ብሕልፊ ናይ ጣልያን ሬስቶራንቲታት ነይሩ። ኣቦይ ጠበቓ እንድዩ ነይሩ። እቶም ጠላይን ናቱ ክላይንት እዮም ነይሮም። ሬስቶራንት ገለ ነይሩ። ናብኡ ንኸይድ ነይርና፣ ንዘውር ነይርና ብዙሕ። ሕጂ ፍቕሪ ሓዲሩና ናብ መገሻ፣ ናብ ገለ። እዚኣ ቢሾፍቱ ከኣ ከምኣ ቀረባያ ይገልጸልና ነይሩ። ኣዕሩኽቱ ነይሮም፣ ፒስኮር ገለ ካብ ኣሜሪካ፣ ካብ ካልእ ዓዲ ዝመጹ፣ እቲ ገዝኦም ይገድፉልና። ምስ ሰራሕተኛኦም፣ ምስ ኩክ ናቶም፣ ጠባኽ ናቶም ማለት እዩ፣ ወጥ ቤት። ናብኡ ንቕኒ፣ ዕረፍቲ ክረምቲ ይኾነ፣ ወላ ዊኬንድ ኾነ፣ ናብዚታት ኢና ንመጽእ ዘለና። ሕጂ ምስ ረኣኽዎ ብዙሕ ነገር ትዝታ መጺኡለይ። ምስቲ ሙያኺ ኣተሓሒዝና፣ እዚ በዓል ንምብዓል ኢና ኣብዚ ቢሾፍቱ ተረኺብና ዘለና። እዚ ዝኣመሰሉ ቃላያት ካብዚ ዝነፍሱ ኣየር እናስተማቐርና ማለት እዩ። ዓንተወይ ብሓደ እናመጸና ካብ ኣዲስ ኣበባ ናብ ቢሾፍቱ፣ ሓደ ሓደ ሓቅታት ብዛዕባ ኣብ ቢሾፍቱ ዝርከቡ ቃላያት ሓደ ሓደ ሓቅታት እናነገርክኒ ኢኺ መፂኺ እሞ፣ እዚ ድማ ንተመልከትና ከተካፍለይ ፎቲ። እዚኤን ሃይቃት ሪፍት ቫሊ ዝበሃል፣ ሪፍት ቫሊ ካብ ላዕሊ እዩ ዝጅመር። እንዳውም ካብ ሚድል ኢስት ተጀሚሩ እቲ ኩሉ ተኸፊቱ። ሕጂ እዚኣ ናትና ካብ ላዕሊ ይኸውን ኣንቢብያ ነይሩ ጣልያን እንከለኹ። እንታይ እቲ ይገፋሕ ኣሎ። ቀደም ፅብብ ዝበለ ዝነበረ ሕጂ ይገፋሕ ኣሎ። እንታይ መስለኪ፣ ትሕቲኡ ናይ ናቹራል ነገር ብተፈጥሮ ዘሎ እንታሽሙ እቲ ጂኦሎጂስት እዮም ዝፈልጥዎ። እንሶም ዝፀሓፍዎ እዮም። ትገፋሕ ኣላ ኢሎማ። እና እቲኣ ፓርት ከመይ ክብለኪ? ተሰንጢቓ? እታ ምስንጣቕ ትገፍሕ እያ ዘላ። ሕጂ እንታይ ይበሃል? ንወደፊት ናይ ሎሚ 1000 ዓመት፣ ናይ ሎሚ 5 ሚልዮን ዓመት ክትፍለያ። ከም በዓል ማዳጋስካር፣ ማዳጋስካር ሕጂ ከምኡ ነይራ እዩ ዝበሃል። እንዳገፍሐ፣ እንዳገፍሐ ከይዳ ተንሳፊፋ ማለት እዩ። ከምኡ ከይኸውን ይፍራሕ ኢሎም ፅሒፎም ነይሮም። ሕጂ መፅየ ምስ ረኣኽዎ፣ መቸም ኣነ ኣይረኣየንን እዩ፣ እንታይ ኖርማል ሰብ ኢና ንሕና። እቶም ጂኦሎጂስት ግን ከምኡ ኢሎም። ትገፍሕ ኣላ፣ ድሓር ንወደፊት ግን ከይተፈለየት ኣይተርፍን እያ ይብሉ ብለኪ። ስለዚ ና ካብ ኢትዮጵያስ ንእሽተይ መሬት ና ክትኸይድ እያ ማለት እዩ፣ በቲ ንሶም ዝብልዎ። ኣነ ንሳሚያ ክሓታ ዝደሊ ከም ናህና ማሕበረሰብ እሞ ከም ሙስሊም ጓል ኣንስተይቲ ድማ፣ ኖንዶ ዑደት፣ ናይ ዑደት በዓልቲ ሞያ ኮይንኺ ሎማዓንቲ መቐለ፣ ቀጻሊ ኣዳማ፣ ቀጻሊ ድሬዳዋ ገለሲ ጋዜጠኛ ኮይንና፣ ንፍተኑ ፈተና መዓት እዩ። ጓል ኣንስተይቲ ብዙሕ ደገ ደገ ዘግብር ስራሕ ክትሰርሕ ከላ ማሕበረሰብና፣ ገና እዩ። ዋላ ሕዚ እቲ ምዕባለ ኣሎ ተበልኺ፣ ግን ተቐባልነት ከቢድ እዩ። ጓል ኣንስተይቲ ምስ ገዛ፣ ምስ ቆልዑ፣ ምስ ምእላይ ገዛ፣ ምስ ብዙሕ ዝኸብዶ ማሕበረሰብ እዩ ዘለና ክሳብ እቲ ስልጣነ ጫፍ ንበፅሕ እሞ፣ ሳሚያ ግን ቅድሚ 33 ዓመት ናይ ቱር በዓልቲ ሞያ ነይራ ኢለ ክሓስብ ከለኹ፣ ብጣዕሚ እያ ገሪምለይ እቲ ጥንካረ፣ እቲ ናይ ቤተሰብ ባክግራውንድ እውን ክኸውን ዶ ይኽእል? ካብ ዝተምሃሩ ቤተሰብ ኢኺ መፂኺ፣ ኣቦኺ እውን ዓቃቢ ሕጊ ከም ዝነበረ፣ ጠበቓ ከም ዝነበረ፣ ገዛይ ሓላፊ ናይ ባንክ፣ ናይ 34 ባንክ ሓላፊ። ስለዚ ናብራና ከምኡ እዩ ዘሎ። ፅዕንቶ ይፈጠረልክን ዶ? ማለተይ፣ ዋላ ካብ ጎረቤት ክኸውን ይኽእል፣ ካብ ማሕበረሰብ፣ ዋላ ካብ ደቅኺ ክኾን ይኽእል፣ ካብ በዓል ገዛኺ፣ ኖ፣ እስኺ ቆልዑ ዕብይ ኣብዚ ኩኒ፣ ኣብ ከተማ ናብ ከተማ፣ እናተመላለስኪ ስርሒ ዝብል ፅዕንቶ ይፈጠረልክን ዶ? ከመይ ሰይርክዮ? ካባኺ ብዙሓት ሙስሊም ደቂ ኣንስትዮ፣ ደቂ ኣንስትዮ ኢትዮጵያውያን ብምሉእና ክንምሃሮ ንኽእል ነገር ስለ ዘሎ ኢለ ስለ ዝሓስብ። እንታይ መስለኪ፣ እዚ ኣነ ስድራይ ናብዚ ዓዲ ስለ ዝኾኑ፣ ኣነ ኣዲስ ኣበባ ንእሽተይ ከለኹ እንድየ መፅየ፣ ኩሉ ተዓባብያና በዝን ከም ዝበልክዎ ከዓ ከም ናይ ጣልያን ትምህርቲ ቤት ስለ ተምሃርና ካብ ብንኣሽቱና እንሱ እዩ ቀፂሉ። ተረዲእኪ? ሕጂ ሰብኣይ ክምርዓወኒ እንከሎ እዚ እንዳፈለጠ እዩ ተመርዒኒ። ድሓር ግን ሰብኣይ ስፔሻል ሰብ እዩ ነይሩ፣ ረቢ ይርሓመሉ። ስፔሻል እዩ ነይሩ፣ ይርድኣኒ። እቲ ዝገብሮ ነገራት የማኽሮ፣ የማኽረኒ። በዚታት ስለ ዘሕለፍናዮ ምንም ኣይከበደንን። ግን ከም ዝበልክዮ፣ እወ፣ ቆልዑት ገዲፈ ደገ ክገይሽ እንከለኹ፣ ኤግዚቢሽን ክህሉ እንከሎ፣ መንግስቲ ዓዲሙኒ ክኸይድ ከለኹ፣ ገለ መለ፣ ሰብኣየይ ተሓባበረኒ ነይሩ ብጣዕሚ። ናብ ገሊኡ ብሓንሳብ ከይድና፣ ናብ ገሊኡ ግን እቲ ስራሕ ጠባዩ ስለ ዝፈልጥ፣ ወይ ትገድፍዮ ወይ ትሕዝዮ ማለት እዩ እቲ ስራሕ። ስራሕ ክቐየሪ ኣይተመቸንን ስራሕ ዝብል ፅዕንቶ ኣይተፈጠረልክን ብስራሕ ሓዳርኪ? ግን እንታይ ዝብለኒ ኸ፣ ኣበኸዶ እንታይ ምገበርኪ ግን? እወ፣ መቸም ሓዳር ሓዳር እዩ። ሞያ ድማ ናይ ባዕሉ ዝኾነ ተፅዕኖ ስለ ዘለዎ እንታይ ምበልኪ? ሓዳር ሓዳር እዩ። መቸም ኩሉ ገዲፈ ምስ ሰብኣየን ደቀይ ምኾንኩ ነይረ መስለኒ። ግን ደስ ይብል ብጣዕሚ። ግን እቲ ስራሐይ ብጣዕሚ ይፈትዎ ነይረ። ዕድለኛ ኢኺ ዝርደአኪ ሰብኣይ ምርካብ ክኸውን። እወ። ሳሚያ ካብ ናይ ቱሪዝም በዓል ሞያ ካብ ዑደት ወይ ድማ ካብ ቱር ኦፕሬተር ንላዕሊ እንታይ ዓይነት ስራሕ ምሃለዋ ኢልኪ ትኣምኒ? ተዘይትኾኒ እዚ እንታይ ምኾንኪ? ሓኪም፣ መምህር ወይ ከማየ ጋዜጠኛ? ጋዜጠኛ። ቀደም ንእሽተይ ከለኹ፣ እወ፣ ቀደም ንእሽተይ ከለኹ ጋዜጠኛን ኣንትሮፖሎጂስት ይብል ነይረ፣ ክልተ ተቓራኒ። ግን ሞያና ተፈቃሪ እዩ ማለት እዩ? ኣነ፣ እወ፣ ክስታይ ከኣኒ ዝበዝሖ፣ ሕቶ ይፈትየ፣ ሕቶ ይፈትየ። ነፃነት እውን ትፈትው ኢኺ? እወ። በስመ ኣብ። ናብ መፃና ከለና ዘጋጥሙና ነገራት በቃ ብነፃነት ክትገልፅዮም እሞ፣ እዚ ይፈትወልካ እዩ። ሕዚ እውን ደጊምና እንኳዕ ንመበል 1445 በዓል ዒድ ኣልኣድሃ ኣብፅሐኩም ኣብፅሐና እናበልና ምስ ጋሻና ፃንሒትና ሕዚ እውን እናቐፀለ እዩ ዝርከብ እሞ ሰናይ ፃንሒት። ሳሚያ፣ ሎሚ በዓል ዒድ ኣልኣድሃ ኢና እናኽበርና ንርከብ እሞ ከምቲ ዝፍለጥ ድማ በዓል ዒድ ኣልኣድሃ ሓጂ ጉዕዞ ብምግባር እዩ ዝኽበር እሞ ናብ ሳዑዲ ዓረብ ቱሪስታት ሒዝኪ ከይድኪ ዶ ትፈልጢ? ብፍላይ ድማ ካብዚ ካብ ኢትዮጵያ ናብ ስዑዲ። ስዑዲ ቱሪስት ኣይኸዱን እዮም። ቱሪስት ሕጂ ይጅመር ኣሎ ክኸዱ። ግን መካ መዲና ናይ እስላም ቦታ እያ። ንጸሎት ዝኸይድ እቲ ኣማኒ እዩ ዝኸይድ። ስለዚ ነብል ኢና። ግን ሕጂ ግሩፕ ጌርና ንሰድድ ኣሎና። ኣመንቲ እዮም ሕጂ እውን እንተኾኑ፣ እቲ እስላማይ ዝበሃል ኣነ ይኽእል እየ ክኸይድ ኣሎኒ ዝብል ቀሊል ነገር ኣይኮነን። ከቢድ እዩ ኸዓ፣ ከቢድ እዩ። ብዛዕባ እዚ ኸዓ ቁርተይ ክዛረብ ዝደሊ፣ ናይ መካ መዲና እቲ ጉዕዞ ዝግበር ሰይድና መሓመድ ሰለላሁ ዐለይሂ ወሰለም ሓንሳብ ጥራይ ገይሩ። እቲ ኩሉ ናይ ኣይዶል፣ እቲ ኣሻንጉሊት፣ እቲ ገለ ዝእመን ዝነበረ ባዕና ክልኩል እዩ። ዕንጨይቲ ገይሮም እዚ እግዚኣብሄር እዩ፣ እዚ መላኢካ እዩ፣ እዚ ገለ ዝበሃል ነገር ስለ ዘየለ ንሱ ምስ ኣፈራረሱ ኣይበሉን። ድሓር ናብኣ እዚ ቢላል ወዲ ካብ ሓበሻ ዝመፀ ንሱ ናብኣ ንመጀመርታ ዝኣዘነ እስልምና ናባና ናብ ኢትዮጵያ ብዙሓት ተፀዊዖም እዮም። ንሱ ኣሎ ነጃሺ፣ ንጉስ ነጃሺ። ሕጂ ንሱ ኣዛን ገይሩ ሰይድና መሓመድ ሰለላሁ ዐለይሂ ወሰለም ሓንሳብ ጥራይ ሓጅ ገይሩ። እቲ ኩሉ ቦታታት ግን ብናይ ነቢዩላ ኢብራሂም እዩ። ኣብርሃም፣ ነቢዩላ ኢብራሂም እዩ። ንሱን ወዱን እዮም እታ ካዕባ ሰሪሖማ። ንሱን ወዱን እዮም ኩሎም፣ ኩሉ ዝሰርሕዎ። እቲ ንሱ ዝገበሮ ብዙሕ እንታሽሙ ዝኸፈለ ኸዓ ንሱ እዩ መልእኽተኛ። ሰብ ኣይወለደትን መጀመርታ ሰበይቱ፣ ድሓር ካልኣይቲ ሰበይቱ ወሊዳ፣ መልእኽቲ መፂኡ ካብ ረቢ፣ ሰበይትኻን ወድኻን ናብቲ በረኻ ደርቢኻዮም እቶ ተባሂሉ። ከመይ ገይሩ? እዚ ቆልዓ ንእሽተይ እዩ፣ ማማይ ኢሉ ተረባቢሹ። ድሓር ሰበይቱን ናይ ሎሚ ሰበይቲ እንተትኸውን ካልእ ነይሩ። ሽዑ ረቢ ኣዚዙካ እንድዩ። ኪድ፣ ኪድ በቃ፣ ገዲፍካና ኪድ፣ ንሕና ረቢ ኣሎና። ንዓኻ ሰዲዱካ፣ ንዓና ኸዓ ሓደ ነገር ክፈጥረልና እዩ ኢላቶ። ከይዱ፣ ከይዱ፣ ቆልዓ ማይ ጸሚእዎ። ማይ ክሰቲ ዋጭ ዋጭ እንዳበለ በዚ እግሩ ከምዚ እንዳፈሓረ፣ ከምዚ እንዳፈሓረ፣ እንዳፈሓረ ማይ መፅዩ። ማይ ወፂኡ ዶ ምንጭ ማለት እዩ። ሚራክል እዩ እዚ። ሽዑ እታ ኣዲኡ ከዓኒ ማይ ደልያ በትን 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 ትጓየ። ሽዑ ተራእየትሲ ውሕጅ ኮይኑ። ወይ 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 ወይ፣ እዚ ውሕጅ ክወስደና ኢሉ ዝም ዝም ዝም፣ ግደፍ ግደፍ ኢላቶ ነቲ ማይ። እንተዘይትብሎ ዓለም ኩሉ ማይ ምመልአ ነይሩ ማለት እዩ። ሽዑ ማያ ሰትያ ኣዕሪፋ፣ ያው ሚራክል እዩ፣ ሚራክል ኮይኑ። እቲ ማይ ስጋብ ሎሚ ኣሎ፣ ጸበል እዩ። ጸበል፣ ዓቢ ጸበል እዩ። ዝሓመመ ኩሉ ይጠቅም እዩ። ብምሉእ እምነት ተሎኪ፣ ዱዓ ጌርኪ፣ ጸሎት ጌርኪ፣ እንድሕር ተጠቂምክሉ ብጣዕሚ ጽቡቕ እዩ። ንሳ ብጣዕሚ ደስ ትብለኒ። ካልኣይ ከዓኒ ንሱ ነቢላ ኣደም ከዓኒ ካብ መንግስተ ሰማያት ምስ ተባረረ፣ ሰበይቱ በቲ ሃዋ፣ ንሱ በቲ ምስ ተሰጎጉ፣ ኣይተራኸቡን ንክንደይ ዓመታት። ሽዑ ናብ ዓራፋት እዮም ተራኺቦም። ዓራፋት ማለት መተዋወቅ፣ መገናኘት ማለት እዩ። ናብኣ ተራኺቡ። እዚ ኩሉ። ሕጂ ንሕና እቲ ናይ ነቢዩላ ኢብራሂም ዝገበሮ ነገር ኢና ንኽተል እምበር፣ ሰይድና መሓመድ ሰለላሁ ዐለይሂ ወሰለም ወላ ሓንቲ ነገር ኣይገበረን ናብኡ። ሕጂ ጉዕዞ ኣይግበርን ድዩ? ኖ፣ ይግበር እዩ። ግን ብናይ ነቢዩላ ኢብራሂም እምበር ብናይ ሰይድና መሓመድ ኣይኮነን ክብል ይደሊ። ብዙሕ ሰብ ከምኡ ስለ እወ፣ ዘጋግዮ። ናይ ኢብራሂም ንወዱ ንማሕረዲ ብምቕራቡ እዩ ዝኽበር እዚ ናይ እወ፣ ጉዳይ ኣይኮነን። እወ። ደሓር ብዙሕ ታሽሙ ዝገጠሞ ግን ነቢዩላ ኢብራሂም ብዙሕ ነገር እንዲገጢሞ፣ ወድኻ እውን ሕረዶ ተባሂሉ፣ ክሓርዶ ካራ ሒዙ እንዳሓዘነ ከይዱ ክሓርዶ ምስ ከደ፣ ኣይሓርዶ፣ ከመይ ገይረ ወደይ ክሓርድ እንዳበለ፣ ሽዑ ወዱ፣ ረቢ እንዲ ኣዚዙካ። እወ፣ ሽዑ ረቢ ኣዚዙካ፣ ንዓ ሕረደሉ ኢሎ፣ ሽዑ ክሓርዶ ኢሉ ቅርብ ምስ በለ፣ መላኢካ በጊዕ ኣምፂኡ። That's why እዚኣ ግን እኮ ንኹላትና እስላም ክርስትያን ይሁድ ክነኽብራ ዝግባእ እዩ። ግን እስላም ኢና ብዙሕ ነኽብራ። እንስታት ኣሎ። ረቢ ይፈልጥ። ካብኡ ንሱ እዩ ዝነግረና፣ ዘምህረና፣ ናብ መፅሓፍቲ ዝረኣና ኢና። ከምኡ እዩ። ናይ ደም ንዑደተኛታት ክፍቲ እንድዩ። ካብዚ ንዕኡ ንምርኣይ ወይም ድማ ሓጂ ጉዕዞ ንምግባር ዝኸዱ ቱሪስታት ወይም ድማ ተኸተልቲ እቲ እምነት ሒዝክዮም ከይድኪ ዶ ትፈልጢ? ፍልይ ዝበለ ተጓንፎ እውን ክህልየኪ? ከይደ ኣይፈልጥን። ግን ክንሪኦ ንኸይድሲ እቲ ናይ ሰይድና መሓመድ ከይኮነ፣ ሰለላሁ ዐለይሂ ወሰለም ከይኮነሲ፣ ናይ ሰይድና፣ ናይ ነቢዩላ ኢብራሂም እዩ ክብል እየ ደልየ። ከመይ ይገልፅዋ ዳ እዛ ዓዲ እቶም ፃዕዱ፣ እቶም ይፈትዋ። ዓረባውያን? እንታይ ይብልዋ? ጽቡቕቲ። እዚ ወይዘር ከለኩም፣ እዚ እቲ ቀጠልዮ ክርኢ እንከሎ ከዓኒ፣ እዚኣ ህዝቢ ስዊስ ናብ ኤውሮፓ ክብርቲ እያ እዮም ዝብልዋ። ጽቡቕቲ ዓዲ እያ ዝብልዋ። ዳር እዚኣ ዓድኹም ደኣኒ ስዊስ እንድያ ይብሉ። ነቲ ቀጠልያ ክርኢ እንከሎ፣ ግሪን ኤርያ ክርኢ እንከሎ። ሕጂ ሳውዝ እንተኸይድኪ ቀጠልያ እዩ፣ ፍራፍሬ ኮፍ ኢድኪ ከም ዝውሪድኪ ክትበልዒ። እዚ ማንጎ፣ ፓፓያ፣ ገለመለ ብጣዕሚ፣ ብጣዕሚ ደስ ዝብል እዩ። ሎሚ 25 ዓመት፣ 27 ዓመት ከነምጽእ እንከለና ቱሪስት ትፈልጥዮም ኢኺ፣ ኖ? መጨረሽኡ እቲ ጻዕዳሲ እንታይ ዝደሊ? እንታይ ዝደሊ? ናብ ዓዱ ዘየለ ነገር እዩ ዝደሊ። ጽቡቕ ሆቴል ኣእቲኽዮ ኣይዓጅቦ፣ ጽቡቕ ማኪና ሂብኪ፣ ጽቡቕ ማኪና እኮ ይደልይዋ እዮም። እወ፣ ማኪና እንድሕር ካርካሳ ሂብክዮም፣ እዋ ኣይፈትዋን እዩ። ኣስፋልት ከዓኒ፣ ኣስፋልት ኣይፈትውን። እወ፣ ኣብቲ ብቐረባ ዝረኽብዎስ፣ ዓዶም ስለ ዘየለ፣ እወ። ግን ኣብዚ ክመጽእ እንከሎ ከም ዝበልኩ፣ እቶም ቅዱም ዘምጽኦም ዝነበርኩ፣ ንውሽጢ ኣቲና፣ ናብኡ ድንኳን ጌርና፣ ናብኡ ንሰርሕ፣ ባዕሎም ኩክ ምግባር ይፈትዉ እዮም፣ ምስራሕ ይፈትዉ እዮም። ከምኡ ጌርና ጽምዋ። ሙዚቃ እንተላ ጥፋ፣ ጥፋ እዮም ዝብሉ፣ ኣይፈትዉን እዮም፣ ኣይፈትዉን እዮም። ጫውጫው እዩ ዘድልዮም። እንታይ ኢና ይጸልኡልና? መቸስ ደንጎይቲ። ኣሃ፣ ፓንክቹዋሊቲ። ቆጸሮ ኣይተኽብሩን። እሺ። ስምዒ። ቆጸሮ ሓበሻ ይበሃል። ካልእ ኸ? ቆጸሮ፣ እንደገና፣ ፕሮሚስኩም ኣይተኽብሩን እዮም ዝብሉ። ቃልና ኣይነኽብርን ይብሉ። ንምንታይ ይመስለኪ? ካብ ድሕረት ዶ ይኸውን? እንድዒ። ሓደ ግዜ ሳሚ ሓፍተይ ክነግረኪ፣ ምድንጓይ ባዕሉ ከም ስልጣነ ንወስደሉ ሰዓት ኣለና። ማለት ፓንክቹዋል ተተገኒኻ ስኢ፣ በቃ። እወ፣ ከምኡ ዝበሃሉ ኣሎ። እወ። ከምኡ እውን ይበሃሉ። ርክብ ናይ ወዲ ተባዕታይን ጓል ኣንስተይትን ሪሌሽንሽፕ፣ በቃ። እወ፣ ጓል ደንጉያ ክትኸይድ። እወ፣ በቃ ቀዲሙ ከደላይት። ሕልል እዩ ዓይነት። ሕልል እዩ፣ እወ፣ በቃ፣ ዓይነት ነገር። እወ። ካብኡ ዝመፀ ይመስለኒ። ኣብ ምግቢ ከይችገሩ ዶ ይኾኑ? ብፍላይ ድማ እንጀራ ኣብ ምልላይ፣ እንጀራ ባህሊ ኢትዮጵያ ፈትዎ እዮም። ተላልይዎ ዶ ብደንቢ? እወ፣ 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 እወ። ሕጂ ኣነ ናብ ኤውሮፓ፣ ናብ ጣልያን ክኸይድ ከለኹ፣ ኦስትርያ፣ ስዊስን የጋጥመኒ እዩ። ኣብ ጣልያን ሕጂ ምስ ከድኩ፣ መዓስ ኢኺ ትመጺ ይብሉኒ ኣለዉ። ደሓር እንታይ ኢና ነዘጋጁ? ኢትዮጵያን ኢቭኒንግ ኢልና ዶ ነዘጋጁ? ምናዳ ደቀይ እንተለዉ፣ ደሓር ናብኡ እንጀራን ጸብሕን ይእዝዝ ማለት እዩ። ኣዚዝና፣ ቆራሪጽና ነዘጋጅወሎም። ናብኡ እቲ ቪድዮ ዘሎና፣ እቲ ስላይድ ዝበሃል ነገርማ ነይሩ፣ ሕጂ እኳ ይተርፍ ኣሎ። እንሱታት ነርእዮም። እንሱ ኣርኢና ኢና ናብዚ ነምጽኦ። ሕጂ ይብሉኒ ኣሎ፣ እምበኣር መጻኻ ክንገብር ኢና፣ ኣይ፣ ተረኣኹኹምን ክትመጹ ይኾንኩምን ሕጂ ኢለዮም። ግን ደሓን ከምኡ ኢሉ ኣይሓልፍን እዩ። They are positive፣ እቶም ኣዕሩኽትና ኣርባዕተ ሓሙሽተ ሻዕ ዝመጹ፣ ኩሉ ነገራት ስለ ዝቕየር፣ ምስ ተቐየረ ክንመጽእ ኢና ይብሉኒ። ደሓር ከምኡ ንገብር፣ እንጀራን ጸብሕን ነርእዮም። ብዙሕ ሰብ እንጀራ፣ ብዙሓት እኳ ኣይኮኑን፣ ቁርተይ እንጀራ ኣይፈትዉን፣ መጺጽ ይብሉ እውን። እንተዘየሎ ግን ንኸይድ ኢና፣ ንወስዶም ኢና ሬስቶራንት፣ ሙዚቃ ናይ ሓበሻ ብጣዕሚ እዮም ዝፈትዉ። እዚ ኤግዚቢሽናት ክንከይድ ከሎና ሕጂ ሙዚቃ ገለመለ ንገብር ዶኒ ይፈትዉ። ምግብና፣ ብፍላይ ድማ እዚ ባህላዊ ስዕስዒት። ኣነ እውን ይፈትዎ እየ፣ ንሳቶም እውን ይፈትዎም። ሕጂ ኣነ እውን ኦርማይ ሓንጎለይ ከም ናቶም ኮይኑ፣ እቲ ንሶም ክፈትዎ ዝኽእሉ ነገር ይፈልጦ እየ። ተረዲእ፣ ከምዚ ንግበር፣ ከምዚ ንግበር፣ ነቶም ሹፌረይ፣ ነቶም ጋይደይ ከምኡ ኢለ ይነግሮም፣ ከምኡ ንገብር ማለት እዩ። መቸም ኣልሓምዱሊላህ፣ ጽቡቕ ዓዲ ኣሎና፣ እንስሳታት በብዓይነቱ ኣሎና። እቲ ህዝብና 83 ተፈላለየ ብሄር ይፈትዎም፣ ይፈትወን። ይፈትዎ እዮም፣ ናብ ኩሉ ንወስዶም። መወዳእታ ሳምያ፣ ደቂ ኣለውኺ፣ ወሊድኺ ኣለኺ። ከምቲ ቅድም ክትዛረቢ ዝነበርኪ ናትኪ ስራሕ እውን ይሕግዙኺ እዮም። ኣምሂርክዮም ይኸውን ኢለ ይኣምን። እስኪ ከመይ ሓጊዞምኺ? ከመይ ኸ እቲ ናትኺ ናይ ስራሕ እንትን ዝተቐበሎ ሙሉእ ብሙሉእ ከማኺ መህወፂ ወይ ዑደተኛ ዝኾነ ቆልዓ እውን ኣለኪ ዶ? እወ፣ ሰለስቲኦም ይፈትውዎ እዮም። ደቂ ተባዕትዮ ድዮም? ክልቲኦም። ክልተ ደቂ ተባዕታይ፣ ሓንቲ እያ እታ ጓል። እታ ጓል ናይ እንታይ ሽሙ ቲኬቲንግ ዲፓርትመንት ሓላፊት እያ። እቲ ሓደ ወዲ ናይ ካር ሃየር እንታይ ሽሙ ይገብር፣ እዚ እሱ ይቆጻጸር ማለት እዩ። እቲ ሓደ ማናጅመንት እሱ እዩ ዝቆጻጸረልና ኩሉ። እና ስራሕ ፈተውቲ እዮም። ምዃና ኣቦኦም እውን ሰብኣየ እውን ከምኡ እዩ ነይሩ። ኩላትና ብገዛና ወርክሆሊክ እዩ ዝበሃል፣ ናይ ስራሕ ፍቕሪ ኣሎና ኩላትና። ብጣዕሚ ደስ ዝብል ጻንሒት ኢና ጌርና ሳምያ። ካባኺ ብዙሕ ሰብ ብዙሕ፣ በተለይ ሕልፊ ንሕና ደቂ ኣንስትዮ ክንደየናይ ተጠንኪርና ክንደየናይ ከነዕውት ከም ዘለና ዝተረዳእናሉ መንገዲ ኣሎ። ዓብዪ ትምህርቲ እዩ እና ብስም ተመልከትና ኣዚና ክነመስግነኪ ንፈቱ። ጋሻና ስለ ዝኾንኪ ደጊምና ድማ እንኳዕ ንዒድ ኣልኣድሓ ዓረፋ ኣብጽሓኪ ክንብል ንደሊ። Thank you, thank you. ክብራት ተመልከትና፣ ኣብዚ ኣብ ሃይቅታት ቢሾፍቱ ኣብ ሓዲኡ ቢሾፍቱ ኣብ ዝበሃል ሃይቂ ንርከብ ኣለና። ኣብ ላዕሊ ኣብ ፋውንቴን ኮይንና ከምቲ ትሪእዎ ዘለኹም ኣብ ብድሕሪትና ሰጣሕ ቃላይ ቢሾፍቱ ኣሎ። ጽቡቕ ኣየር፣ ጽቡቕ መልክዕ ናይታ ከተማ እንዳስተማቐርና ምሳኹም ዝገበርናዮ ጻንሒት ነዚ ይመስል ነይሩ። ብሕልፊ ካብ ዑደተኛ ጋሻና ሳምያ ሳሊሕ ከቢረ ብዙሕ ነገር ተማሂርና ንኸውን። ዑደት ናይ ምግባር ባህሊ እውን ዝንረኽቦ መንፈስ እውን ጽቡቕ ሓጎስ እውን ከም ዝተኻፈልና ተስፋ ገብር። ምሳና ጸኒሕኩም ኣካል ምድላዋትና ከምኡ ድማ ምድላው ዒድ ኣልኣድሓ ስለ ዝኾንኩም ኣዚና ነመስግነኩም። ምስ መሳርሕተይ ዙፋን ገብረ ማርያም ኮይንና ጻንሒት ጌርና ንምክትታልኩም ነመስግን። ደጊምና ሰናይ በዓል፣ ሰናይ በዓል ዒድ ኣልኣድሓ ንመላእ ሰዓብቲ እምነት እስልምና። ሰላም።